ንላይ ናይዛ ኢንተርቪው ተሓታቲ ዝገብሮ ካልእ ኣካል እዩ ዘሎ ትሪእዎ ዘለኹም እዚኣ ናተይ ቻነል እያ እንትን ኣብዚ ቻነል ከዓኒ ኮፒራይት ናተይ ቪድዮ ዝተጠቀሙሉ ከም ትሪእዎ ዘለኹም ብዙሕ ብጀካ ናይ ግርማይ ዓንዶም ብዙሕ ደርፍታት ነይሩ መንጎ ብዙሕ ናይ ቃርያ ነይሩ ምክንያቱ ብዛዕባ ብዙሕ ስለ ዝዛረብ ዝነበረ እንተዘይኮይና እውን ናቱ ይኮነትን ማለት እዩ ናቱ ፐርሰናል ኢሜይል ናተይ ኣይኮነትን ንብል ኣሎ ኣረነኑ ግን ኖቲፊኬሽን መፅኦ እዩ ሰላም كم يتغونوا جايز كل السلام دي كله أبوسوري لهم ما عندك بحدش فيديو تميسنا لنا بحدش فيديو خبزي من لسكندي يخوين زلو ويجا أبزا ستوديو زي فيديو خبزي يسرح كندي يخوين زلو لذي بحدش فيديو تميسناكم علينا لهم ما عندك استفلا لي واجد دسز بالنيوم حبريتات ملك فيديو خنرينا خمون أب مونجو مرهاو من لسكمون قرماي عندهم زجات أمانة قرونا له ريتو خنقول لينا نعوم الجام زي كنا جن قال ريتو تات كنبينا مالتيو قال استفلا لي قد است حبريتات زولكم بملك فيديو غريكم يسامو داتام سايزن حكم طول مود لايك مقبار جمرو واحد يشعركينكم سبسكرايب ايترسو ودوم سبسكرايب زغبركم ناي دول ملكت اون مقبار كيترسو مغنياتو تا ناي دول ملكت دارغا معرا سبسكرايب غيركم قناتي فيديو ندحر زي مسيلكم تا نوتيفيكيشن اون سلازي غبركم ما سلازي حجي غبروا سامو داتام سايزنحو let's go سلازي مجمرة اسكبت بريكنج نيوز بتحدش اقاتيهم زلو خنجمر سوغاني فتنة قتلت دونالد ترامب زملكتيو دونالد ترامب فتنة قتلت كم استخايرلو سوشيال ميديا ومع كنا زينا امريكا لوم مشت وي لومي ناب لوم زوجح بنا عدنا وقتاصرا مع كنا زينا سحيبو عيلو بريزيدنت امريكا دونالد ترامب اب واشنطن دي سي اب زركب هوتيل بناي دحنነት حلوا وي بحلوتو تعجبو خوت زري فيديوهات زي مع كنا زينا سحيبو مالتيو بريزيدنت حبرات منقسات امريكا دونالد ترامب اب واشنطن دي سي زركب بحد هوتيل مس وكلتي وايت هاوس نايدرار انغدوتا بزغبرو لنبر اوانيو اب خبابي توخسي كم تسمع تجليصو مالتيو نوحدا ساعات انتاي مخونو اي تفلطن نيرو بزخاني واشنطن دي سي اناويصو نيرو مالتيو دارغا دونالد ترامب وايت هاوس قال خوينهم تبايلو مالتي اذا نيدرار مدب قدمتي عمتاو زكايد ناي ميديا مدب زتخايري نيرو ابزخا دونالد ترامب بعلت بيتيو اب قدمتي ادراش كوفيل نيرو كابتي كوفيل لوز نبرخاني كوسد وي كاب حلوتو كوسد يرا نيرو مالتي ترامب دحرت فصامه اب تروس سوشال اب زرغو صحف نميستراوي اغلغلوت امريكان اخبر تحقن وش تعد مالتيو كم زمسغنه غليصلو ترامب قلطوفن بتبعاتن سغونتي وسيدوم إلو مالو اذن زفصمه خمسه تحزيو دونالد ترامب غليصلو مالتيو مدبون كقصل يلو اب تروس سوشال كم زغلصو ات مدب كقصليو مولو بمولو غنقا باخبر تحقي كنمرحيناون يلو مالتيو ات مدب داغماي كغبريو كابزن لعل زبلصون كخوني بمبال دونالد ترامب صحيفلو دحيرو زو حبريتاون قدمت توخسي اب حد خفل نايت هوتيل حد عطق كم زلو حبريتا مصيوم دحرزيوم دونالد ترامب كوسدو وي سغوم تخوسدو زرأي نيروم توسخون دوم تريوم دلخم بتحت طاوله خبؤ زرئي زلو مبزحتيوم غازطنياتيوم كم تقديمو بلكم عمتاوي ناي ميديا زكايد مدبي نيرو سلازي مبزحتيوم غازطنياتيوم اتوم ابزي زتساتفو مالتي سلازي دونالد ترامب خم زلو دحر قصيلو فتنه قتلت ريكارد خسبري ኣይተርፍን دونالد ترامب ናብ ካልእ ካብ دونالد ترامب ከይወፅና ኩልና ትራምፕ ተዳራደርቲ ኣሜሪካዊ ተሰማምዕቲ ናይ ኣሜሪካ ናብ ፓኪስታን ንኸይከዱ ንኸይጓዓዙ ከልኪሉ ዝብል ሓበሬታ እዩ እዚ ኸዓኒ ሓደ ተስፋ ተገይሩሉ ዝነበረ ኢራንን ኣሜሪካን ብሓፈሻ ኣብ ሞንጎ ኢራን ኣሜሪካ እስራኤል ዘሎ ኩናት ከቋርፅ ክእል እዩ ተባሂሉ ተስፋ ተገይሩሉ ዝነበረ ስምዕ ኣብ ፓኪስታን ዝግበር እዩ ወይ ንኻልኣይ ዙር ክግበር ዝተሓሰበ እዩ ማለት እዩ እዚ ከዓ ከም ዝተቋረፀ ዶናልድ ትራምፕ ትማሊ ሓቢሩ ኣሎ ዶናልድ ትራምፕ ንፎክስ ኒውስ ኣብ ዝሃቦ ሓበሬታ ፍሉይ ልኡኽ ስቲቭ ዋትኮፍን ንዘተን ኣብ ፓኪስታን ከም ዘይጓዓዙ እዩ ገሊፁ ዘሎ ማለት እዩ ኩሉ ኣማራፅታት ኣለዎም ኣብ ዝደልይዎ ሰዓት ክድውልና ይኽእሉ እዮም ግን ከዓኒ ዝኾነ ይኹን ዝዛረብዎ ዘይብሎም ናይ 18 ሰዓታት በረራ ክንገብር ኣይኮናን ክብል እዩ ገሊፁ ዘሎ ዶናልድ ትራምፕ ማለት እዩ ፕሬዚደንት ኣሜሪካ ነቲ ልኡኽ ኣሜሪካ ናብ ኢስላማባድ ናብ ፓኪስታን ንዝግበር ዝነበረ ወይ ክግበር ዝተሓስበ ጉዕዞ ኣብ ጉዕዞ ብዙሕ ግዜ ዘጥፍእን ከምኡ ብዙሕ ስራሕ ዝህልኽን ብምዃኑ ምስ ኢራናውያን ንምርኻብ ወከልተይ ናብ ፓኪስታን ዝገብርዎ ጉዕዞ ሰሪዝዮ ኣለኹ ብምባል እዩ ዶናልድ ትራምፕ ገሊፁ ዘሎ ብተወሳኺ እውን ኣብ ሞንጎ መራሕቲ ዓብ ምፍልላይ ኣሎ እውን ኢሉ ኣሎ ዓብ ፍልላይ ኣሎ ከምኡውን ዓብ ምድንጋር ኣሎ እቲ መራሒ መን ምዃኑ ክፍለጥ ኣይክእልን እዩ ክርዳእካ እውን ኣይክእልን ኢሉ ኣሎ ስለዚ ክዛረቡ እንተደልዮም ምድዋል ጥራይ ዘድልዮም ምባል ዶናልድ ትራምፕ ቅድሚቲ ኣብ ዋሽንግተን ዲሲ ዝተገብረ ናይ ድራር እንግዶት ንፎክስ ኒውስ ከምዚ ኢሉ ሓቢሩ ማለት እዩ እዚ ከዓ ሓደ ካብቲ ዓብ ተስፋ ተገይሩሉ ዝነበረ እዩ ኣብ ሞንጎ እስራኤል ኢራን ከምኡውን ኣሜሪካ ሓደ ተስፋ ተገይሩሉ ዝነበረ እዩ ዕርቂ ንኽፍጠር ማለት እዩ እዚ ከዓ ተቋሪፁ ኣሎ በታ ሓደ ወገን ብዙሕ ዘሰንብድ ኣይኮነ ምክንያቱ ካብ ዶናልድ ትራምፕ ከምኡ ዓይነት ነገር ተፅበየ ሓድሽ ነገር ምናልባት እዚ ኣብ ካልእ ሃገራት ተዝኾኑ ነይሩ ክልተ ሃገራት ተባኢሰን ስምምዕ ክፈጥራ ቆፀራ ገይረን ኣይከውንኒ ገዲፍና ኣለና እንተኢሎም ዘሰንብድ ክኸውን ይኽእል ግን ናይ ዶናልድ ትራምፕ ግን ሓድሽ ነገር ካብ ዶናልድ ትራምፕ ከም ኖርማል ገይሩ ተወሲዱ ስለ ዘሎ ኩሉ ሰብ ከም ኖርማል ገይርዎ ዘሎ ማለት እዩ ስለዚ ብዛዕባ እዚ እንታይ ርእይቶ ኣለኩም
قال أبسوم زي بمحبرة مرخبيتاتنا عدنا محبرة مرخبيتاتنا عدنا زارب خوين زغنين مرهم ملس قات أمون غيريو مرهم ملس أبز حلف وحدات معلتات حنتي انترفيو غيرين يرو أبزي انترفيو كأني استفلا ليو فيديو تات وكاستفلا ليو ميوزيك تتكيمون يرو مالتيو سوس صراحهم استساتفهم إيفن دفوتهم معناتو تا انترفيو رئيس زنوركو جلست فوتهم بحفشة بزح فيديو تات تتكيمون يرو أبتا انترفيو تا انترفيو جن بسنكي كوبي رايت تاليا كاب يوتيوب تاليا مالتي مرهم ملس قاوت يغاني حريقو يزارب نيرو دحرزي غرماي عندومون ملسي يبلو ولا كو غرماي عندوم يلو يغلصن مرهو ግን صنيح غرماي عندومون ملسي يبلو مخنياتو تا كوبي رايت بغرماي عندوم ناي غرماي عندوم درفيا تاليا زبل سلاز نبرت مالتي ምናልባት ኣብ ናይ ክልቲኦም ቪድዮታት እንድሕር ገሊኦም ንመርሃው ዝድግፉ ገሊኦም ከዓ ንግርማይ ዓንዶም ሓቂ ከለካ ዝብሉ ኣይተሳእኑን ኣብቲ ኮመንት ማለት እዩ ካብኡ ወፃኢ ግን ተሓታቲ ዝገብሮ ወይ ምእላይ ናይዛ ኢንተርቪው ተሓታቲ ዝገብሮ ካልእ ኣካል እዩ ዘሎ ብናተይ መንገዲ ካልእ ኣካል እዩ ዘሎ ተሓታቲ ናይዛ ኢንተርቪው ማለት እዩ ስለዚ ብዛዕባ እዚ ክነግረኩም እየ መጀመርያ ግን ናይ ምርሃዊ መለስ ከምኡውን ግርማይ ዓንዶም ዝብልዎ ዘለዉ ንስማዕ እዮም ምስ ኣማኒኤል በርሀ ዝሰራሕካዮ ቪድዮ ካብ ዩቲዩብ ተደምሲሳ እሞ እንታይ እቲ ምክንያት ስለምንታይ እቲ ምክንያቱ እንታይ ምክንያቱ እቲ ምክንያቱስ እንታይ ኣብዘን 3 ዓመታት ዘጋጥም ነገር ወላ ምሳኻ ሰራኽዋ ንስያ ደራሲት ትወርድ መን ይዘውርዳ መን ያቅም ዘለዎ እዚያ ቪድዮ ንኮ ሕጂ ካሓተካ ስለ ዝደለኹ እምበር ብቲክቶክ ዝራእይዎ ሰባት መራ ተሓጒስና እንዳበሉንስ ከምዚ ኮይና ተባሂለ ግን እስከ ከባኻ ክሰማ ምናልባት ኣብዚ ምድንጋር ከይፍጠርት ስእሊ ገለ ገይሮምሉ እቲ ናይ ቲክቶክ ስእልታት ናይ ግርማይ ዓንዶም ገይሮምሉ ብሓፈሻ ግን ምስቲ ካሜራማን እዩ ዝዛረብ ዘሎ ወይ ምስቲ ዩቲዩበር ክኸውን ይኽእል እዩ ብሓፈሻ ኣብ ቅድሚኡ ደሎ ወይ እቲ ዝሓቶ ዘሎ ምስ እዩ ዝዛረብ ዘሎ ንዑ ካባኻ ክሰምዖ ዝብሎ ዘሎ ማለት ኣብዚ ሲዶንያ ተሰሪሓ ትፀገም እንታይ መን ይዘውርድ መን ኣውራዳይ ሓደ ውልቀ ሰብ ድዩ ዋላ ዝተደረጀ ሓይሊ ኣነ ተፀጊመ ይኸውን ከፊኡኒ ክኸውን ይኽእል ወይ ዝኾነ ተፈላለየ ነገር ኣጋጢሙኒ ይኽእል ኣነ ንስነ ጥበብ ኤርትራ ጉዕዞ እምበር ንውልቀይ ደየ ተዛሪበ ስለዚ ምናልባት ከይነውሕ ኣብዛ መልሲ እዚኣ ንግርማይ ዓንዶም ኣይበለን ግን ብሓፈሻ ኣብቲ ስነ ጥበብ ዓድና ንኽዓቢ ብሓንሳብ ስለምንታይ ይንሰርሕ ብምባሉ ወይ ከምኡ ኢሉ ስለ ዝዛረብ ዘሎ ተዘዋዋሪ ንግርማይ ዓንዶም ክትኮን ትኽእል እያ ከምኡውን ኣብቲ ኮፒራይት ብናይ ግርማይ ዓንዶም ደርፊያ ተኣልያ ዘላ ስለ ዝብል ዝነበረ እታ መልሲ ንዑያ ክትኮን ትኽእል ማለት እዩ ግርማይ ዓንዶም እውን መልሲ ይብላ ኣሎ መርሃዊ ከም ትሪእዎ ዘለኹም ከባቢ ናይ 10 ደቂቃ ድያ 6 ደቂቃ ዝኾነት ትኾን መልሲ ይብሎ እዚኣ ትመስልታ ናይ መርሃዊ ዝሃባ ማለት እዩ እታ ቪድዮ ምእላያ ከም ዘይተሓጎሰ ስለምንታይ ብሓንሳብ ዘይንሰርሕ መን እዩ ከዝኣሊ ዘሎ ብምባል እዩ ተዛሪቡ ማለት እዩ ኦሬዲ ኣብ ኢሜይል ናተይ ሕጂ ኮፒራይት መፅኡ ቸክ ምስ ገበርኮ ኮፒራይት ከም ዝተታሕዘ ናይ ኩሉ ሰብ ኮፒራይት ምስ ተታሕዘ ሪፖርት መፀኒ ናይ ማዓት ሰባት እዩ ዝመፅእ ሕጂ ኣብታ ናይታ ቻናል ኢሜይል ስለኮነ ብዙሕ ኣይከፍቶን ናይ ፐርሰናል ናተይ ኣይኮነን ንዓም ኦኬ ሶ ኣብዚ ሓደ ክንርድኦ ዘለና እታ ፐርሰናል ኢሜይል ባዕለይ ከይትርጉሞ ግን እታ ኢሜይል ናቱ እታ ናይ ዩቲዩብ ኢሜይል ናቱ እንተዘይኮይና እውን ናቱ ይኮነትን ማለት እዩ ናቱ ፐርሰናል ኢሜይል ናተይ ኣይኮነትን ንብል ኣሎ ኣረነኑ ግን ኖቲፊኬሽን መፅኦ እዩ ትረኣኹ ኢሜይል ናብታ ቻናል ከይደ ትረኣኹ ኮፒራይት ሜሴጅ ፀኒሕኒ ናይ ይቕሬታ ኢሜይል ከዓ መፅያትኒ በይና ካብ ዋናታት ናይ ካብታ ቻናል በይኑ ፀሓፍዋ እታ ኩላ ክበኩም እየ ሕጂ ርኤ ሒዛቶም ኣላ ማለት እዩ ኣቢላቶም ኣላ ቪድዮ ሞራ ልዕላታ ኣላ ድሓን ክምልሰሎም እየ እንዳበልኩ ከለኹ እታ ካልኣይቲ ቪድዮ ትወፅእ ኣነ እንታይ የፅበ ዘለኹ ነታ ኮፒራይት እታ ሒዛታ ዘላ ክፋል ንዓ ቆሪፆም እታ ክሊፕ እትዮም ኣብኡ ሕጂ እቲ ሲስተም ዝሕዘብ ዘሎ ኦፍኮርስ ሲስተም እዩ እዚ ዩቲዩበራት ትፈልጥዎ እዮም ኣነ እኮ ስለ ዝፈልጥ ዝኾነ ተራ ሰብ ከማን ዝፈልጦ ዘሎ ዝኾነ ተራ ሰብ ፈልጦ እዩ ኮፒራይት ንሓደ መዝጊቡ እዚ ናተይ ሞ ከዓኒ ኣዝዩ ሓያል ፕላትፎርም እዩ እስከ ነገርና እቲ ፕላትፎርም እዚ ዝኻሪኻ ተመሓደረ ካብ 2009 እቲ ናይ ኣፍሪካ ዝነበረ ናይ ሙዚቃ ውድድር ምስ ተዓወትኩ ኮንትራት ምስ ናይ ፈረንሳ ካምፓኒ ፈሪመ ስለዚ ምናልባት ኣብዚ ከይነውሕ ግርማይ ዓንዶም እንታይ ዝብል ዘሎ ንሱ ከምዘይወረዶ እቲ ሲስተም ብሓፈሻ ከምዝሓዞ እዩ ዝገልፅ ዘሎ ካልእቲ ነጥብ ዝተዛረበኻ ናቱ ሚውዚክ ከዓኒ ምስ ኢንተርናሽናል ዝኾነ ይኹን ካምፓኒታት ከም ላይሰንስድ ከም ዝኾነ ከም ዝተመዝገበ እዩ ዝገልፅ ዘሎ ኣብዚ ምናልባት ነገረ መንገድና ዝኾነ ይኹን ደርፊ ብኢንተርናሽናል ከምዚ ናይ ሚውዚክ ዘመዝግቡ ክምዝገብ ይኽእል እዩ ኣብዚ ሕጂ እዋን ቅድሚ ሕጂ እዞም ዓበይቲ ደረፍቲ ናይ ኤርትራ ዳርጋ
ብፍላይ ናይ ቀደም ደርፍታሲ ኣብ ዩቲዩብ ዝበልዓሉ ሰብ የለን እቶም ባዕሎም እቶም ዋናታቱ ሲ ወላ ሓደ ኣይከሰብሉን ማለት እዩ ካልእ ሰብ እዩ ብኢደዋኑ ዝዝርግሖ ነይሩ ብዙሕ ሰብ ዘዘርጊሑ ኣብ ዩቲዩብ ዝኽፈለሉ ነይሩ ስለዚ ምምዝጋብ ዝበለፀ እዩ ዝኾነ ደራፋይ ከመዝግብ ይኽእል እዩ ምምዝጋብ ከዓ ዝበለፀ እዩ ቅድሚ 10 ዓመት ኣብ ዩቲዩብ ዝዘርግሓ እንደን ስኻ ብሽምካ መፂኻ እንድሕራ መዝጊብክያ እታ ደረፈናትካ ክትከውን ትኽእል እያ ስለዚ እዚኣ ነገረ መንገድና ዝኾነ ይኹን ደራፋይ ከመዝግቦ ይኽእል እዩ ማለት እዩ ናይ ግርማይ ዓንዶም ካብ 2009 ይብላ ኣሎ ኣብ 2009 ኣመዝጊቦ ፀኒሑ ስለዚ ሓደ ነቲ ላይሰንስ ነቲ ናትካ ደርፊ ዝያዳ ኮፒራይት ክሕልዎ ዘኽእለሉ መንገዲ እዩ ማለት እዩ ኣብ ዩቲዩብ ኩሉ ቪድዮታት ኮፒራይት ኣለዎ ማለት ኣይኮነን ገሊኡ እንታይ ይበሃል ኣይኮነን ሰብ ስለ ቸክ ዘይገብሮ ሓደ ግዜ ይሓልፍ እዩ ማለት እዩ ስለዚ መብዛሕትኡ ከምዚ ላይሰንስ ዝኾነ ደርፍታት እንድሕር ኮይኑ ግን ቀልጢፉ ክፍለጥ ይኽእል እዩ ዩቲዩብ ቀልጢፉ ኮፒራይት ክብለካ ይኽእል እዩ ማለት እዩ ስለዚ ብሓፈሻ ኣነ እሱ ከምዘይወረዶ ገልፅ ኣሎ ማለት እዩ ስለዚ መወዳእታ ናብቲ ናይ ኮፒራይት ኣተሓሕዛ ምስ ዝመፅእ ወይ ኮፒራይት ክሕዘካ ዝኽእል ብኸመይ እዩ ኣብዚ ሕጂ እዋን ኮፒራይት ኣሎ ድዩ ዝብል ምስ ዝመፅእ ኣብዚ ሕጂ እዋን ኮፒራይት የለን ኮፒራይት ምባል ተሪፍ እዩ ኣብዚ ሕጂ እዋን ረዲኻ ኣለኻ ባዕልኻ እንዳፈለጥካ ኮፒራይት ከም ትወሃብ ቪድዮ ክትዝርግሖ ትኽእል ኢኻ ዘይኮይኑ ግን ኮፒራይት ምባል ተሪፍ እዩ እዚ ተሪፉ ዝበልኩሉ ምክንያት ከዓ እንታይ ኣፕሎድ ክትገብር ከለኻ ቪድዮ ክትፅዕን ከለኻ እቲ ኮፒራይት ናይ መሽሙ ፅዒንካ ኣለኻ ናይ መሽሙ ፅዒንካ ኣለኻ ኢሉ ይመፅ እዩ ምክንያቱ ክትፅዕን ከለኻ ክልተ ነገራት ኣለዋ ሓደ ዝኾነ ይኹን ሕጊ ናይ ዩቲዩብ ጥሒስካ ከይትኸውን ቸክ ይገብሮ እዩ 10 ደቂቃ ድያ ገለ መለላ 100% ክሳብ ትብል ትፅበያ ኢኻ ስለዚ ቸክ ይገብሮ እዩ ማለት እዩ እታ ካልእቲ ከዓ ኮፒራይት እያ ብፍላይ ላይሰንስ ዝኾነ ምስ ካልእ ዓበይቲ ትካላት ዝተመዝገበ እንድሕር ኮይኑ ከዓኒ ቀልጢፍ እዩ ዝፈልጦ ዩቲዩብ ስለዚ ናይ መሽሙ ተጠቂምካ ኣለኻ ይብለካ እዩ ማለት እዩ ስለዚ ኣብዚ ሕጂ እዋን ኮፒራይት ምባል ተገዲፉ እንተበልና ይሓይሽ ማለት እዩ ካልእ ኮፒራይት እዚኣ ከም ዝትሪእዎ ዘለኹም ዲስክሪፕሽን ኣብ ዝትሪእዎ ዘለኹም ኣብ ዝኾነ ይኹን ናይ ግርማይ ዓንዶም እዩ ዝሪኦ ዘለኹ ሕጂ ኮፒራይት ከም ዘመዝግብዎ ኣብቲ ዲስክሪፕሽን ይገልፅዎ እዮም ሓንቲ ደርፎ ወላ ክትጥቀመላ እንድሕር ከይድካ ኣብቲ ዩቲዩብ ምስ ረኣኸያ ኮፒራይት ብመንሹሙ ኢሉ ይፅሓፈላ እዩ ካምፓኒታት ብፍላይ ማለት እዩ ካብ ግርማይ ዓንዶም ወፃኢ ዝኾነ ይኹን ትካል ብሽም ግርማይ ዓንዶም ተመዝጊቡ ኣሎ ኢሉ ይነግረካ እዩ ማለት እዩ ንኣብነት ኣብዚ ናይ ኤልዋይ ትርእይዎ ኣለኹም ናይ ግርማይ ዓንዶም እያ እዚኣ ግን ኮፒራይት ሓበሻ ገለመለ ኢሉ ከም ዘመዝገቡ ይነግረካ ኣሎ ማለት እዩ ስለዚ ምስ ካልእ ዓበይቲ ትካላት ናይ ሚውዚክ ኮፒራይት ወይ ላይሰንስ ዝህቡ ምስኦም ድሕሪ ተመዝጊቡ ኣሎ ኣብዚ ዲስክሪፕሽን ይነግረካ እዩ ብዓብኡ ኸዓኒ ኣፕሎድ ክትገብር ከለኻ ከዓኒ ናይ መሽሙ ፅዒንካ ኣለኻ ስለዚ ኣውርዶ ብለካ እዩ ስኢልካ ክትፅዕኖ ትኽእል ኢኻ ተዘይኮይኑ ከዓኒ ኣተዓራሪኻ እውን ክትፅዕኖ ትኽእል ኢኻ ምፅዓንከያ ግን ኮፒራይት ንዓኻ ዋንነት ኣይሂበካን እዩ ወይ ገንዘብ ክሕድገካ እዩ ወይ ታ ቪድዮ ከኣልያ እዩ ወይ ካልእ ዝኾነ ይኹን ኣማራፅታት ኣለዎ ማለት እዩ ስለዚ እዚ ኸ ብኸመይ ይግበር ኣፕሎድ ምስ ገበርካያ እንዳፈለጥካ እንዲኻ ኣፕሎድ ጌርካያ ዘለኻ ሕጂ እንዳፈለጥካያ ኣፕሎድ ምስ ገበርካያ ከዓኒ ብኸመይ ኢኻ ኮፒራይት ትበሃል ዝብልካ ክንርኢና ማለት ትሪእዎ ዘለኹም እዚኣ ናተይ ቻነል እያ እንትን ኣብዚ ቻነል ከዓኒ ኮፒራይት ናተይ ቪድዮ ዝተጠቀሙሉ ከም ትሪእዎ ዘለኹም ኣብዚ ሊስት ገይሩ የምፅኦ እዩ ከም ትሪእዎ ዘለኹም የምፅኦ እዩ እንትን ናትካ ምርጫ ከዓ ኣለካ ማለት እዩ ክትኣልዮ ትኽእል ኢኻ ከም ትሪእዎ ዘለኹም ሪኩዌስት ሪሙቭ ደ ቪድዮ ብለካ ማለት እዩ ሕጂ ኣብዚ ሪኩዌስት ሪሙቭ ደ ቪድዮ ከዓ ዝተፈላለዩ ምርጫታት ኣለዎ ዳይሬክት ክትኣልዮ ትኽእል ኢኻ ብዘይ ዝኾነ ይኹን ቅድመ ኩነት ክድምስሶ ትኽእል ኢኻ 7 መዓልቲ ክትቦም ትኽእል ኢኻ ክድምስስዎ ወይ ከስተኻኽልዎ ማለት እዩ ተዘይኮይኑ ከዓኒ ሼር ትገንዘብ ሼር ግበሮ ምሳይ ክትብሎም ትኽእል ኢኻ ማለት እዩ ነናትካ ምርጫ ኣለካ ማለት እዩ ወይ ከዓ ሜሴጅ ክትልኸሎም ትኽእል ኢኻ ዝኾነ ይኹን መልእኽቲ እንድሕር ሃሊካ ከዓኒ ኖርማል ሜሴጅ እውን ክትልኸሎም ትኽእል ኢኻ ስለዚ ወይ ክትዛረቦም ትኽእል ኢኻ ማለት እዩ ስለዚ ብኣንጻሩ እቲ ኮፒራይት ተጠቀምካሉ ዩቲዩብ ቻነል ከም ትሪእዎ ዘለኹም ገይሩ ክመፀካ ኽእል ወይ ከዓኒ ከምቲ ግርማይ ዓንዶም ዝበሎ ኢሜይል እውን ክመፀካ ኽእል እዩ ከምዚ ኢሎም ተጠቂሞምሉ ኢሎም እውን ክመፀካ ኽእል እዩ ስለዚ ኮፒራይት ብክልቲኡ ወገናት ከምዚ ይመስል ማለት እዩ ከም ተቐዲመ ዝበልኩኹም ግን ኮፒራይት ኣብዚ ሕጂ እዋን ዩቲዩበር ኮይኑ ብዛዕባ ኮፒራይት ዘይፈልጥ የለን ወይ እዚ ከይፈለጠ ዩቲዩብ ቪድዮታት ናይ ዩቲዩብ ዝዝርግሕ ዩቲዩበር ኣሎ ኢለ ይሓስብኒ እታ ኢንተርቪው ናይ መርሃዊ መለስ እውን ኣብ ናይ መርሃዊ መለስ ኣይኮነትን ተዘርጊሓ ወይ ናቱ ቻነል ኣይኮነትን ስለዚ ካልእ ሰብ እዩ ዘርጊሕዋ ካልእ ዩቲዩበራት እዮም ዘርጊሖማ ስለዚ እቶም ዩቲዩበራት ብዛዕባ እዚ ፅቡቅ ገይሮም ክፈልጡሎም ምናልባት እያ ከይፈለጡ እንድሕር ሓሊፋቶም ግን ኣረነው ግን ምናልባት ታ ኢንተርቪው እንድሕር ሰሚዕኩማ እውን ብዙሕ ብጀካ ናይ ግርማይ ዓንዶም ብዙሕ ደርፍታት ነይሩ መንጎ ብዙሕ ናይ ቃርያ ነይሩ ምክንያቱ ብዛዕባ ብዙሕ ስለ ዝዛረብ ዝነበረ ናይ በዓል ቃርያ ነይሩ ገለ ኣብ መንጎ ዝኣቱ ደርፍታት ነይሩ ሕጂ ዘየድሊ ክሳብ 40 ሰከንድ ገለ መለ እዩ ዝኸይድ ነይሩ ወይ ከዓ ነዊሕ ትደርፍሲ ዳርጋ ሙሉእ ዳርጋው ዘቐምጦ ነይሩ ማለት እዩ ከምኡ ዓይነት ኣይድልን እዩ ናይ መርሃዊ መለስ ኢንተርቪው ተቃላቱ ጥራይ ክሰምዖን እኹል እዩ ማለት እዩ ኢንተርቪው ሲ መርሃዊ መለሲ ሓሳቡ ክሰምዖ ጥራይ እኹል እዩ ክንዱ ዓይነት ደርፍታት መቕማፅ ኣይድልን ነይሩ ስለዚ ዩቲዩበር ኣቐዲሙ ክፈልጦ ኽእል እዩ ኣይናይ ዝርጋሕ ኣይናይ ዘይዝርጋሕ ክሳብ ክንደይ ዝርጋሕ ዩቲዩበር ፈልጥ እዩ ክዝርግሑ ከለዎ ከዓኒ
ባዕሉ ዩቲዩብ ኣብዚ ሕጂ እዋን ከምኡ ምድንጋራት ከይፍጠር ብምባል ቅድሚ ሕጂ ምክንያቱ ብዙሓት ዩቲዩበራት እዮም ብከምኡ ተዓፅዮም ብኮፒራይት ማለት እዩ ሶ ኣብዚ ሕጂ እዋን ወይ ኣብ ዝሓለፉ ውሑዳት ዓመታት ዩቲዩብ ዘተኣታተዎ ነገር እንድሕር ሃልዩኻኒ ቅድሚ ምዝርጋሕካ ወይ ቅድሚ ኣፕሎድ ምባልካ ናይ መወዳእታ ፖስት ቅድሚ ምባልካ 100% ናትካ ምዃኑ የረጋግፅ እዩ ብኤአይ ግን የረጋግፅ እዩ እንዘን ናትካ ምዃና ምስ ፈለጠ 100% ናትካ ክልተ ነገር እዩ ዘረጋግፅ ሓንቲ ኮፒራይት ሓንቲ ኻኒ ሕግታት ዩቲዩብ ከይትጥሕስ የረጋግፅ እዩ እንዘን ኣብ መወዳእታ ምስ ረጋገፀልካ ከዓ ፖስት ትብላ ማለት እዩ ስለዚ ካብ ክልቲኡ ብሓዲኡስ ክትፈልጦ ኢኻ ዩቲዩበር ኮንካ ኣትሊስት ክልቲኡ ከማን ክትፈልጦ ኣለካ ዩቲዩበር ኮንካ ክልቲኡ ክትፈልጦ ኣለካ ተዘይኮይኑ ከምዚ ዓይነት ጠንቂ ናይዚ ከምዚ ዓይነት ምምልላስ ክትከውን ኢኻ ማለት እዩ ተሕቶ ናይ መርሃዊ መለስ እውን ሕቶ እንድያ ነይራ መን እዩ ከምዚ ገይርዎ ብግልሲ ስኻ ኢኻ ጌርካዮ ኣይበለን ስለምንታይ እዩ ከምዚ ዝገብር መን እዩ ከምዚ ዝገብር ዘሎ እዩ ዝሓትት ነይሩ ስለዚ መርሃዊ መለስ መልሲ ክትኮኖ ትኽእል እያ እዚኣ ንመራ ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ ሳብ ዝቕፅል መደብ ሰላም ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳሊልኩም ኣሎ ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪዲዮ ኤዲቲንግ ግራፊክ ዲዛይን ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ ቀንዴል.com